ምዕራፍ 8 ካብቲ እንባኺ ወርድ ከሎ ብዙ ሕዝቢ ሰዓቦ እነሆ ከአሐደ ለምጻም ቀሪቡ ጎይታይ ፍቃድካ እንተ ኾይኑስ ከተንጸሃነት ኽእሊኻ እናበለ ሰገደሉ ኢየሱስ ከዓ ኢሉ ዘርጊሑ ፍቓደ እዩ ንጸሃና በለ ተንከዮ ብኡብኡ ኸዓ ካብ ለምጹ ነጽሀ ኢየሱስ ድማ ንሓደ እኳ ኸይትነግር ተጠንቀቕ ግና ሰብነትካ ብኽህን ኣመርምር ንኣኣቶም ንምስክር ምእንቲ ክኾኖም እውን እቲ ሙሴ ዝኣዘዞ መባእ ኣቕርብ በሎ ኢየሱስ ናብ ቅፍርናሆ ምስ ኣተወ ሓደ ሓለቓ ሚእቲ ናብኡ ቐሪቡ ጐይታይ ወደይ መጻጉዕ ኮይኑ ኣብ ገዛ ደቂሱ ኣዝዩ ይቑን ዘሎ እናበለ ለመኖ ኢየሱስ ድማ እኔኹ መጺአ ኸሕውየአ በሎ እቲ ሓለቓ ሚእቲ ኸዓ ጐይታይ ንስኻ ናብ ቤተይ ክትኣቱ ኣይበቅዕን እየ ግና ሓንቲ ቓል ጥራይ ደኣ ተዛረብ ወደይ ድማ ክሓዊ እዩ ኣነ እውን ኣብ ትሕቲ ስልጣን ዝሓደርኩ ሰብ እየ ኣብ ትሕተይ ድማ ወተሃደራት ኣለውኒ ነዚ ክይድ እብሎ ይኸይድ ነቲ ኻልእ ከዓ ንዓ እብሎ ይመጽእ ንግልያይ ድማ እዚ ግበር እብሎ ንሱ ድማ ይገብር እናበለ መለሰሉ ኢየሱስ ነዚ ሰሚዑ ተደነቐ ነቶም ዝስዕብዎ ዝነበሩ ድማ ከምዝ በሎም ክንዲዚ ዝኣክል እምነት ኣብ እስራኤል ኣብ ሓደ እኳ ኸም ዘይረኸብኩ ብሓቂ እብለኩም ኣለኹ ካብ ምብራቕን ካብ ምዕራብን ብዙሓት ክመጹ እዮም ኣብ መንግስተ ሰማያት ከዓ ምስ ኣብርሃምን ይስሓቅን ያዕቆብን ክቕመጡ እዮም እብለኩም ኣለኹ ደቂ መንግስቲ ግና ናብቲ ኣብ ግዳም ዘሎ ጸልማት ክድርበዩ እዮም ኣብኡ ድማ ብኽያትን ምሕርቃ ማስናንን ክኸውን እዩ ሽዑ ኢየሱስ ነቲ ሓለቓ ሚእቲ ኪድ ከም ዝኣመንካዮ ይኹነልካ በሎ እቲ ወዲ ኸዓ በታ ሰዓት እቲኣ ሓወየ ኢየሱስ ናብ ቤት ጴጥሮስ ምስ ኣተወ ንሓማት ጴጥሮስ ብረስኒ ተታሒዛ ደቂሳ ረኣያ ኢዳ ኸዓ ተንከያ ረስና እውን ሓደጋ ተንሲኣ ድማ ኣገልግለቶ ምስ መሰየ ኣጋንንቲ ዝሓደርዎም ብዙሓት ናብኡ ኣምጽኡ እቲ ብነቢይ ኢሳይያስ ንሱ ድኻምና ወሰደ ሕማምና እውን ጾረ ዝተባህለ ምእንቲ ኺፍጸም ብቓሉ መናፍስቲ ኣውጽአ ሕማም ንዘለዎም ኵሎም ድማ ኣሕወዮም ኢየሱስ ኣብ ዙርያኡ ብዙሕ ሕዝቢ ምስ ረኣየ ንማዕዶ ኺሳገሩ ኣዘዘ ሓደ መምህር ሕጊ ናብኡ ቐሪቡ መምህር ናብ እትኸዶ ዘበለ ኽስዕበካ በሎ ኢየሱስ ድማ ወኻሩ ጉድጓድ ኣለውን ኣዕዋፍ ሰማይ ድማ ሰፈር ኣለውን ወዲ ሰብ ግና ርእሱ ዘጸግዓሉ እኳ የብሉን በሎ ሓደ ኻልእ ካብ ደቀ መዛሙርቲ ኸዓ ጐይታይ ከይደነቦይ ክቐብሮ ፍቐደለይ በሎ ኢየሱስ ግና ሰዓበኒ ደኣ ምዉታትሲ ንምዉታቶም ይቕበርዎም ሕደጎም በሎ ናብ ጃልባ ምስ ደየበ ደቀ መዛሙርቱ ሰዓብዎ እንሆ ኸዓ እታ ጃልባ ብማዕበል ክሳብ እትጉልበብ ኣብቲ ባሕሪ ብርቱዕ ምንዋጽ ኰነ ንሱ ግና ደቂሱ ነበረ ደቀ መዛሙርቲ ቐሪቦም ኦ ጐይታ ጠፋእና ኣድሕነና እናበሉ ኣተንስእዎ ንሱ ኸዓ ኣቱም ሰብ ጐደለ እምነት ንምንታይ ከትፈርሁ በሎም ሽዑ ተንሲኡ ንንፋስን ንባሕርን ገሰጾም እሞ ዓብዪ ህድኣት ኰነ እቶም ሰብ ከዓ እዚ ንፋስን ባሕርን ዝእዘዝዎስ መን ኰን ይኸውን ኢሎም ተገረሙ ኢየሱስ ናብ ስግር ሃገር ግርጌሴኖን ምስ በጽሐ ሓደ እኳ በታ መገዲ ምሕላፍ ክሳብ ዚስእን ኣዝዮም ሕሱማት ዝነበሩ ኣጋንንቲ ዝሓደርዎም ክልተ ሰብ ካብ መቓብራት ወፂኦም ተጓነፍዎ እንሆ ኸዓ ኢየሱስ ወዲ ኣምላኽ ንስኻ ምሳና ንሕና ምሳኻ እንታይ ኣሎና ግዜኡ ኸይበጽሐ ዶ ኽሳቕየና ናብ ዝመጻእካ እናበሉ ጨርሑ ካብኣቶም ርሕቕ ኢሉ ብዙሕ መጓሰ ሓሰማታት ይበልዕ ነበረ እቶም ኣጋንንቲ ድማ እተውፃእና እንተ ኮንካስ ናብዚ መጓሰ ሓሰማታት ስደደና ኢሎም ለመንዎ ንሱ ኸዓ ኪዱ በሎም ወፂኦም ድማ ናብተን ሓሰማታት ከዱ እንሆ ኸዓ ብዘሎ እቲ መጓሰ በቲ ጸድፊ ነፊጹ ኣብ ባሕሪ ኣተወ ኣብኡ ጥሒሉ ኸዓ ሞተ እቶም ጓሶ ተሃዲሞም ናብ ዓዲ ኣተዉ በቲ ዝኾነ ዅሉን ብናይቶም ኣጋንንቲ ዝነበርዎምን ከዓ ኣውረዩ እንሆ ድማ ዅሎም ህዝቢ እታ ኸተማ ንኢየሱስ ኪራኸብዎ ወፁ ምስ ረኣይዎ ድማ ካብ ወሰን ምድሮም ኬልግስ ለመንዎ